كتما مغلى علم لخايت كتما انا مكبار كاب ماستر بلان جميرو سر حنصات صريتهم زحلو علم لخاو معكنتات زمالو انت ناسا نفرك كفله زمان زالكو كهونو كم زغبا سوميا كين حنصات زاري بمالو اتوم حنصات ويفيتن باهلن حزب تيغراي زغلصو ملكا مدراوا قامطاتا كتما ابا غمت زتو كهون يغباون يلمالو اتوم وران مبرات نغستو ساحزر زرالو مغالي ናይ ትግራይ ዋና ከተማ ድረሃተ ምህርትን ዘለዎ መቐለ ዓለም ለኸ ከተማ ምህር ዘለዎ ፍሉይ ንብሎ ዓይነት ቅዲ ከተማ እዩ ዝነበራ መቐለ እቲ እኩብ ህድሞ ንብሎ ዓይነት ወይ ከዓ ብእንግሊዝኛ ኣሶሽትስ ህድሞ ንብሎ ዓይነት ቅዲ ከተማ እዩ ካብቲ ኦርጋኒክ ዝበሃል ናይ ኣዕራብን ካብቲ 9 ዲግሪ ማዘናት ዘለዎ ናይ ኣውሮፓውያንን ዝተፈለየ ዓይነት ብዓበይቲ ናይ ህድሞ ሓፁራት ዝስርሑ ፅርግያታት ዘለዎ ዓይነት ቅዲ ዝነበረ እያ ግን ተን ማእኸል ዋና ከም ዓፅሚ ኮይነን ዓንዲ ኮይነን ናይቲ ከተማ ዝሕዛ ግን እታ ናይ ኣፅ ዮሃንስ ቤተ መንግስቲ እታ ዘስርሕዋ ቤተ ክርስትያን ካብኡ እታ ዕዳጋ ሰውኒ ከምኡን ዓደ ስላም ምስታ ሩባ እዚአን ተታሒዘን እየን ቀዳማ ወራር ጣልያን ተታሒዙ ብጣዕሚ ብዙሓት ነገራት ዓንዮም ዝጠፍእሉ ግዜ እዩ ነይሩ ድሕሪ ግን ዝተፈላለዩ ራእስታት ዋላ ዝተፈላለዩ ግዛኣት ኣብ ትግራይ እንዳገዙ እንዳሃለዉ ኣብ መቐለ እዮም ዝቕመጡ ነይሮም ሓንቲ ከተማ ምዕብልትን ሰሓቢትን ኮይና ንክትረአ ካብ ዝገብርዎ ሓደ ውቅብን ምዕሩግን ህንፃ ክህል እውን ከሎ እዩ ኣብ ከተማና ከተማ መቐለ እውን ብርክት ዝበሉ ህንፃታት ተሰሪሖም ንዕዘብ ኢና ንምዃኑ እቶም ዝስርሑ ዘለዎ ህንፃታት ምስቲ ተታሒዙ ዘሎ ዓለምለኻዊ ከተማ ንምግባር ተሓሳቢ ተገይሩ ዝስራሕ ዘሎ ድዩ ዝብሉን ካልኦትን ምስም ሞያ ኪነ ህንፃ ፃኒሒት ክንገብር ኢና ህንፃታት ሕዚ ዝስራሕ ዘሎ ብጣዕሚ ፅቡቃት ዝበሃሉ ህንፃታት ኣለው ነቲ ዕቤት ከተማ ውን ፅቡቅ እዩ ብጣዕሚ እያ ተዓቢ ዘላ ብስፋት ተሪናስ ኣብ 8 ክሳብ 10 ዓመት ኣብ ዘሎስ ብዕፅፍ ተዓብላ በዚ ህዝቢ ከዓ ኣብ 11 ዓመት ዕፅፊ ማለት እዩ ዋላ ኣብ ዓለም እቲ ዝፈጠነ ዝበሃሉ ዓይነት ዕቤታት ተመሳሳሊ ባህር ዘለዎ እዩ ከምተን ኪንሻሳ ዝበሃለ ከተማ ኣለዋ 40,000 ነረን ብ1904 ሕዚ ናብ 10,000,000 ዝበፅሓ ኣለዋ መቐለ እውን ኣካይዳ ከምኡ እዩ እቶም ዝስርሑ ኣለው ህንፃታት ምትሰብ ነበረታትዑ እቲ ምንቅስቃስ ዝበዝሒ እዩ እቲ ኮንስትራክሽን እቲ ምንቅስቃስ እኒ ብቲ ኢንፍራስትራክቸር እውን ዝሓሸ እዩ ፅቡቅ እዩ ግን ኣብቲ ቴክኒካል መቐለ ትግራይቲ ዓይነት ዓዲ ክትኮን እኒዋ እናቶም ዝስርሑ ህንፃታት እውን ድሕረ ዝስርሑ ህንፃታት ናይቲ ሕብረተሰብ ናብራ እቲ ዘለና ሪሶርስ እሱ ሓስዮም ድኦም ዝገብር ኣለው ኦሪንቴሽን ኣቀማምጣናቱ ቦታ እዞም ነገራት እዚኦም ፅንዓት ዝገበር ዓይነት ህንፃታት ኣይኮኑ እዩ መብዛሕትኦም ዝስራሕ ኣለዎ ማለት እዩ ኣብ ትግራይ ኣካባቢ ህድሞ እዮም ዝበዝሑ እና ህድሞ ብዙሕ ዓመት እንት እንዳገብርዎ እዮም መፅኦም ኤክስፐሪመንት እናገብሩ መፅኦም እዚ ነገር እሱ ሒዝና ቴክኖሎጂ ሓዊስና ዝሐሸ ነገር ክመፅእ ኣብዚ ሕዚ ሰዓት ኣብ መቐለ ብጣዕሚ ና ብዙሕ ናይ ህንፃታት ይካየድሎ እዩ እዚ ድማ ኣብቲ ከተማ ዘሎ ናይ ኢኮኖሚ እንቅስቃሴ ናይ ሰብ ናይ ምዕባይ ድሌት ብጣዕሚ ዘርኢ ክኸውን ከሎ ነቲ ናይቲ ህዝቢ መግለፂ ክኸውን ዝኽእል ናይ ኪነ ህንፃ ኣሰራርሓ እውን ናባዕሉ ግደ ህንፃወት እዩ መቐለ ዓለምለኻዊ ከተማ ክትከውን ትደሊ ሓደ ጉዳይ እዩ ዓለም እንደገና መቐለ ባዕላ ዓለምለኻዊ ንክትኮነላ ትምነያ እዩ ብዙሓት ቻንስታት ኣፖርቹኒታት ስለ ዘሎ ተፈጠርናሉ ግዜ ዘለናሉ ጂኦግራፊክ ሎኬሽን ዘሎ ሶሽ ፖለቲካል ን ኢኮኖሚክ ኩነታት ኩሉ የገድዳ እዩ ብዚ ምክንያት በቲ ዘሎ ሓሳባት በቲ ዘሎ ኦፖርቹኒቲ ወይ ድማ ኣጋጣሚታት ተጠቂምና ኢና ንመቐለ ፈተና ፀላዕና ዓለም ለ ከተማ ንክትኮና ብ ዝገብር ዳይሬክሽን ክንወስዳ ኢና ኣብዚ ሰዓት እዚ ስታንዳርዱ ዝሓለወ ንዓለም ለ ደረጃ ክኸውን ዝኽእል ህንፃ እኒአና ድዩ ዳውት ይገብር እዩ ባዕለይ ሓደ ገዛ ሚኒማም ን5ሳ ዓመት ከገልግል ኣለዎ ን5ሳ ዓመት የገልግል ኣሎ ማለት ኣነ የለኹ ነፍቲ ሰዓት ምስ ግን ክፀንሕ ኣለዎ እቲ ገዛ ሽዑ ከምኡ ተገርና ንዓለም ለ ስታንዳርድ ዝኸውን ነገር ንክንሰርሕ ባይታ ነዘጋጅበሉ ኣበ መወዳእታ